እንዳቐጸለ እዩ። እዞም ክቡራት ኣሕዋትና ቀጻሊ እዩ ዘሎ ዕላልና። ስደት ከም መመኽነይታ ክንጥቀመሉ ንኽእል ዲና? ስድራና ምሳና የለውን፣ ኣብ ካልእ ሃገር ኢና ዘለና እሞ ደሓን ጀሚርናዮ ክንጸንሕ ኢሉ እቲ ሰብሲ ምስምስ ይገብር እዩ። ምኽኒታት ስለ ንገብርሲ ነዚ ከመይ ትገልጾ? ጽቡቕ። ብድጋሜ ክብረት ሃበልና። እዚ ትብሎ ዘለኻ ልክዕ ሓቂ እዩ። ስደት ስድን ጉርድን እዩ። ስደት ማለት እኮ ጉርዲ ማለት እዩ፣ ዘይተጻረየ ወይ ከዓ ዘይተጻረየ ማዕድን ማለት እዩ። ኣበየናይ ቦታ ኣብ ዘይንፈልጦ ሃገር ኢና ብዛዕባ እንታይነታ ንዛረብ። ኣብኣ ጽብቕቲ እያ፣ ከምዚያ ከምዚያ ንብሎ፣ ግን ኣይርኤናያን፣ ኣይንፈልጣን ኢና። ምስ ኣተኻ ኣብቲ ቦታ ምስ ኣተኻ ግን መመኽነይታ ክህሉ፣ መመኽነይታ ኣድግመይታ ዝበሃል ኣሎ። መመኽነይታ ማለት እኮ ምዉት ነገር ማለት እዩ፣ ዝመተ ነገር እዩ። ሕጂ መመኽነይታ ዘይኮንካ ክትገብር ከመይ ጌርና ኣብቲ ሓቂ ንነብር? ኣብኡ ኣብቲ ዓዲ ምስ ኣተኻ ብዙሕ ነገራት ከጋጥም ይኽእል እዩ። ብዙሕ መኻልፋት ኣሎ፣ ልክዕ እዩ። እዚ ዝከሓድ ኣይኮነን፣ ኣብ ኩላህና ዘጋጥም እዩ። ግን ብኸመይ መንገዲ እዚ እቲ ሓቂ ነምጽኦ? ሰብ እኳ ንኣብነት ክትምርዖ ተኾይንካ ንዓኻ ትመስል ርአ ገለ ይብሉኻ። ንዓኻ ትመስል ደኣ ካበይ እያ ክትመስል? ጥራሕ ብኸመይ ተረዳዲእና እታ ሰብ ብንጽህና ትጸንሕ፣ እሱ እውን ብንጽህና፣ ኣብቲ ንጽህና እዩ ሕጂ ዝውክል እኮ። እቲ ሰብ እንተ ደኣ ላዕልን ታሕትን ዘይብል ኮይኑ ወይ ከዓ ክፉእ እንተ ደኣ ዘይሓስብ ኮይኑ፣ ኩሉ ሰብ ማለት እዩ ብማዕረ እንተ ደኣ ከይድና፣ ብማዕረ እንድሕር ሓሲብና፣ በቲ ኣገባብን በቲ ሕግን በቲ ስርዓትን እንተኸይድና፣ ነቶም ሕጊ ጥሒሶም ዘለዉ ከማነ ኣብነት ኢና ንኸውን ንሕና። ደድሕሪኦም ዘይኮንና ብመመኽነይታ ከምዚኣ ዶ፣ ከምዚኣ ዶ፣ ከምዚኣ ዶ። እዚ ሕጂ እኹል መመኽነይታ ኣይኮነን። መመኽነይታ ዋላ ሓንቲ ኣይጠቅምን እዩ። ንዓና ኣይጠቕመናን እዩ፣ ከኽስረና ተዘይኮይኑ ማለት እዩ። ስለዚ እቲ መመኽነይታ ገዲፍና ንሕና ኣብ እንታይ ንግበር ኢልካ ተዘራሪብካ፣ ኣዋልድና ዕምባባ ዝመስላ ኣለዋ። ጽቡቓት እየን ከማን እንድሕር ርኢና። ግን ሰኣን ኣገባብ፣ ሰኣን ስነ ስርዓት፣ ሰኣን ሕጊ ምሕላው። ሕጊ እንድሕር ዘይሓሊኻ ከዓኒ ተፍርስ ኢኻ ዘለኻ። ስለዚ በታ ሕግን ስነ ስርዓትን እንድሕር ከይድና ንሕና እዚ መመኽነይታ ጠቕላላ ካብ ልብና ክነጥፍኦ ኣለና። ምኽንያቱ መመኽነይታ እንድሕር ኣልዩ መይትና ኣለና ማለት እዩ። እንዳመትካ ኢኻ ትኸይድ መመኽነይታ ተበዚሑ። ነዚ ደኣ ብኸመይ ንብድሆ? ገድሊ ኣጋጢሙና ዘሎ። እዚ ነገራት እዚ ብዙሕ ነገር እዩ ኣጋጢሙና ዘሎ። እንታይ ደኣ ንግበር? ኣዋልድና ኣለዋና። ንሕና ትስኣና እግዚኣብሔር ሲ ጸጋ ኣይከልኣናን። ሙሉእ እዩ ሂብና ዘሎ። ከማና ከማና እንድሕር ደሊና ከማና ዝተዓደለ ሰናይ ግሩም ዝኾነ ምልኩዕ ዝኾነ ዘቕንእ ነገር ኣለና ንሕና ኣብ ውሽጥና። ኣይተጠቐምናሉ። እቲ ወርቂ ኣይበርበርናዮ። እቲ ክብረት ኣይርኤናዮን ኣለና። ተደፊንና ኣለና ዓይንና። ሕጂ ንሕና መመኽነይታ ዘይኮንና ክነምጽእ መጀመርታ ካብ ክፉእ ንርሕቕ፣ ደሓረይ ከኣ ነታ ዝቐረብናያ ጓል ሰብ፣ ነቲ ዝቐረብናዮ ወዲ ሰብ፣ ንሳ ክትቀርበካ ከላ፣ ንስኻ እውን ወዲ ተባዕታይካ ክትቀርባ ኢሂን ምሂን ትበሃል፣ ትረዳዳእ። ጓል ሰብ እያ፣ ጓል ሰብ እያ፣ ክብርቲ እያ። ወዲ ሰብ ኢኻ፣ ክቡር ኢኻ። ተኸባቢርና ንኸይድ። እንድሕሪ ሕጊ ጥሒስናን ክፉእ ጌርናን ግን ምክሕሓድ ኣሎ ማለት እዩ። ካልእ መንፈስ ከኣ፣ ክፉእ መንፈስ ስለ ዘሎ፣ ንደቂ ሰባት ዝገዝእ፣ ንደቂ ሰባት ሓንጎሎም ዝዝውሮም፣ ንደቂ ሰባት ልቦም ዝደፍኖም ስለ ዘሎ፣ ሕጂ እንታይ ክንገብር ኣለና ንሕና? ካብቲ ክፉእ ክንርሕቕ ኣለና። መመኽነይታ ዘይብላ ጓል ሰብ እያ። ትሓታ ብኣገባብ ብስርዓት ጌርካ ትሓታ። ብኣገባብ ስርዓት ከኣ ተምጽኣ። ዋላ ማይ ጌርካ፣ ነዛ ማይ ኣምጽኣ ኣቢልካ፣ ከምዚ ጌርካ ኮፍ ኣቢልካ ተምጽኣ። እቲ ማይ እኮ እግዚኣብሔር ይከኣል እዩ። ወይኒ ክቕይሮ ይኽእል እዩ። እሱ ዓብዪ ንጉስ እዩ። ንሕና ግና ርሒቕና ኣለና። ኣዚና ርሒቕና፣ ልብና ርሒቑ፣ ሓሳብና ርሒቑ። መልሓስና ጥራሕ እኮ ዝዛረብ ዘሎ። መልሓስ ከኣ እንድሕሪ እንታይ እሞ መልሓስ ተቐቢኣ ኣብ ምንታይ እያ ክትዓብስ? መልሓስ እውን ክዓጽም ይብላ። ዋ፣ ሕጂ እዚኣሲ፣ ገለ ሰብ፣ ሰብ ርእዩ ዝገብሮ ነገር ኣሎ። ኣብ ክንዲ ከምዚ ዝበልካዮ በቲ ቅንዕና ዝኸይድ፣ ክስቶ እኳ ከምዚ ገይሩ ወይ እቶም ቃል ኪዳን ዝኣሰሩ ክፋትሑ ምስ ረኣየ እቲ ሰብ ብዘይ ቃል ኪዳን ነቲ ህይወት ዝኣትዎ ሰባት ኣለዉ። ወይ እውን ብዕላል ገለ ሰምዕ እሞ፣ ናብ ጌጋ ርድእ። እዚስ ከመይ ትገልጾ? እዚ ጌጋ እዩ። ንምንታይ ከኣ ጌጋ? በለጽ እውን ክበሃል ይከኣል። በቲ ሓደ ወገን በለጽ እዩ። ይጽንሓለይ ማለት እዩ። ከም ዘለካ ምሽ በለጽ። ንኣብነት በዚኣ ሻሂ ኣላ፣ ኣብዚኣ ጸባ ኣላ። ሕጂሲ ትውስኸላ ንዓ። እዚ ሕጂ መወሰኽታ እዩ፣ መጻንሒ እምበሪ፣ እዚ ሕጂ ስሩዕ ኣይኮነን። እዋ። ንሕና ንደሊ ዘለና ስሩዕ ነገር ኢና ንደሊ ዘለና። እዚ መመኽነይታ እሞ ይጽንሓልና፣ መመኽነይታ ኣድጊ መይታ ንሕደጎ። እዚ ገዲፍና ብሓቂ እሞ ንምጻእ፣ መጀመርታ ነብስና እሞ ንምጻእ፣ መጀመርታ ኣካይዳና እሞ ንምጻእ፣ መጀመርታ ኣእምሮና ሓንጎልና እሞ ንሕጸቦ። ሽዑ ኣሕዋትና ክንኣሊ ኢና። ኣብ ልዕሊ ኣሕዋትና እውን ኣይትንስእን ኢና። እሰን እውን ኣብ ልዕሌና ኣይትንስኣን እየን። እንታይ ኮይነን ምእዛዝ ኣብየን? እንታይ ስለ ዝኾነ እየን? ካብ ምንታይ እዩ እቲ ጠንቂ? ምስኣ ኢኻ ትረዳዳእ። ምስታ ጓል ሰብ ተፍቅራ ወይ እቲኣ ዘላ ዝኾነ ነገር ግን ቅድሚ መርዓ ግን እስኻ ክትጎድኣ የብልካን። ልባ ክትሰብራ የብልካን። ስለምንታይ ቅድሚ መርዓ እንድሕሪ ድላይካ ጌርካ እኳ፣ ድላይካ ጌርካ መን ድሕዘካ ኣሎ? ባዕልኻ ኢኻ ትተሓዝ። ባዕልና ኢና። ንኣብነት ኣነ ባዕለይ እየ ክተሓዝ ዝኽእል። ኣነ ባዕለይ እየ ነቲ ነገር ክኣልዮ ዝኽእል እምበር፣ ነታ ጓል ሰብ ኣብ ጸልማት ተጎልቢበ እየ ዝገብሮ ዘለኹ። ኣደይ ትርእየንን እያ፣ ኣቦይ ይርእየንን እዩ። ብኸምኡ እዩ ሕጂ እኳ ሓይጣት ሕማቕ እዩ ዝበሃል። ሓይጣት ክገብር ከለኹ ሕጂ ንሰብ ኣይዕድምን እየ። ንስኻ ንኣብነት ዓርከይ ኢኻ፣ ኣይዕድመካን እየ ንዓኻ። ኣነ እንተ ቆልዓ ኢና ተሓቢእና ንገብሮ። ካብ ዝኸፍእ ነገር እውን እኳ የለን። ዕድመ ዘይብሉ እኳ እዩ እዚ። ዕድመ ዘይብሉ ክፋእ እበሃል። ወይ ከዓ ጸልማት ተጎልቢብካ ዝግበር ክፋእ እዩ። እዚ ሕጂ ቅኑዕ ኣይኮነን። መሰረቱ ነዚ ክፉእ ነገር ብኸመይ ነጥፍኦ ክንረዳዳእ ይግባኣና። ሕጂ ናይ ብሓቂ እታ ጓል ሰብ እውን ተፍቅራ እንተኾይንካ ምስኣ ኣይትድቅስን ኢኻ። ንምንታይ? ከይትጉዳእ ልባ፣ ከይትስበር፣ ንመጻኢ ሓንጎላ ከይባላሾ፣ ኣእምሮኣ ከይባላሾ፣ ኣብ ስቓይ ከይትነብር፣ እስኻ እውን ከይትርገም ማለት፣ ክትረግመና እያ ትነብር። እንድሕሪ ኣታሊለያ፣ የታልላ እየ ዘለኹ። እዛ ቆልዓ ምስኣ ይሓድር፣ ምስኣ ይድቅስ፣ ምስኣ ይኸይድ ኣለኹ፣ የታልል ኣለኹ። ኣብ መወዳእታ ገለ ነገር ተኾይና፣ ዋላ እኳ ኣፋ ይዛረብ፣ ዋላ እኳ ሃሃ ኢላ ኣይትዛረብ፣ ወይ ከዓ ከምዚ ገይርና ኣይትበል እምበር፣ ብልባ ግን እንታይ ትኾን ኣላ? ንዓይ ትረግመኒ ኣላ። ትጉዳእ እውን ኣላ። ቅኑዕ ኣይኮነን። ኣካይዳና ብሓቂ ቅኑዕ ዘይኮነ። መጀመርታ ስለምንታይ ጓል ሰብ እንድያ? እዚ ኩሉ ሕጂ ዓመፃን ካልእን ካልእን ዝመፅእ ዘሎ እኳ ብሰንኩ እኳ እዩ። እዚ ይፅንሓለይ ዝበሃል ተብላፅ እዩ። በዚ ነቲ ኣቐሚጡ በቲ ኣብ ካልእ ይኸይድ። ስጋ እኳ ስጋ እዩ፣ ኩለን ሓንቲ እየን። ጓል ኣንስተይቲ እውን ጓል ኣንስተይቲ እያ። ምልክዕቲ ትኹን፣ ፀጉሪ ርእሲ ይሃልዋ፣ ገለ ይሃልዋ፣ ገለ ይሃልዋ፣ ሃብታም ትኹን፣ እታ ሰበይቲ ሰበይቲ እያ። ትኽክል። ወንጮ ተገምጠልካስ ወንጮ እዩ። ንኣብነት ወንጮ በዚ ትገምጥሎ እሱ እዩ፣ በዚ ተገምጢልካ እውን እሱ እዩ። ሕጂ እታ ሰበይቲ እውን እታ ሰበይቲ እያ። እቲ ስጋ ከዓ ስጋ እዩ። ስጋ ንኣብነት ሕጂ ሓንቲ እንስሳ እንተ ደኣ ኣብ በረኻ መይታ ትሕስኽ እያ። ሰብ እውን እንድሕሪ ዓመፃ ኣብዚሑ ይሕስኽ እዩ፣ ኣብ ውሽጡ ማለት እዩ። ሰብ ኣይርእዮን። ይኸይድ እዩ፣ ይዛረብ እዩ፣ ይበልዕ፣ ይሰቲ፣ ይንቀሳቐስ እዩ። ግን ትሕስኽ ውሽጥኻ። ሓሳኻ እንተበዚሑ እንታይ ይኸውን? ይጉልበካ ምሽ? ዓመፃ ይበዝሕ፣ ቅትለት ይበዝሕ፣ ሽግር ይመፅእ፣ ዕግርግር ይመፅእ። ሽዑ በረኸት ካባና ሃድም ማለት እዩ። ኣብዚ ሕጂ ዘሎ በረኸት ድሕሸካ መርገም፣ ብርሃን ድሕሸካ ጸልማት። ልቺ ጥፊእካ ኣይስራሕን እዩ። ነዛ ጓል ሰብ እንድሕር ትዕምጻ ኣለኻ ኢኻ፣ ልቺ ጥፊእካ ኢኻ ትዕምጻ እኮ። ዓመፅ እዩ እኮ ቅድሚ መርዓ። ሓፈሻዊ ዓመፅ እዩ። ምኽንያቱ ንዓና ንኽጥዕመና፣ ንዓና ደስ ዝብለና ነገር ንኽንገብር ተዘይኮይኑ፣ ነታ ጓል ሰብ ይኹን ንነብስና እዚ ደስታ ኣይኮነን፣ ግዝያዊ ደስታ እዩ። እዚ ግዝያዊ ደስታ ኸ ቅኑዕ ድዩ? ቅኑዕ ኣይኮነን። እዛ ጓል ሰብ እውን ብሓቂ ማለት እዩ፣ ኣብቲ ሓቂ እንድሕር ርኢና፣ ኣብቲ ሓቂ እንተ ደኣ ኣስተውዒልና፣ እንተ ደኣ ኣስተንቲንና፣ እዛ ጓል ሰብ ስለምንታይ ንዕመፃ? ዓመፅ። ስለዚ እዚ መመኽነይታ ገዲፍና ነታ ንቐርባ ወይ እታ ትቐርበና ሓብተይ ኣቤት ከምዝን ከምዝን እሞ ከመይ ትኾን? ከምዚኣ ትኾን። ሕፅር ቢልካ ትገብሮ። ትውዳእ፣ ብሰላም ትነብር። ውሽጥኻ ግን ክልቴኻ ግሉጽነት ክህሉ ኣለዎ። ብሓንሳብ ማለት እዩ። ሓደ ዓይነት። በዚ ሕጂ በቃ ብሰላም ትነብር። ብድሕሪኡ ኸዓ ከምዚ ሕጂ ንኣብነት ንሓደ መንግስቲ ንሕና ከምዝን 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 እዩ ኢልካ ካብዚ ንኣብነት ኣብዚ ዘለናዮ ሃገር እንድሕር ዘይጥዒምና መነባብሮ ኣብ ካልእ ሃገር ምሽ ንቕይር? እዎ። ከምኡ ኸዓ ነስሓ ዝበሃል ኣሎ። ንሕና ንሰይጣን ኣይንደልዮን ኢና፣ ንእግዚኣብሔር ኢና ንደሊ ኢልካ ካብ እግዚኣብሔር ትጽጋዕ። እዚአን ክልተ ምርጫ ኣለዋና። ምኽንያቱ ንሕና ንሰይጣን ኣየድልየናን እዩ። ምስኡ ሓዊ ክንነድድ ኣይንደልን ኢና። ምኽንያቱ ብሓሶት ኣይዝረብን እዩ፣ ኩነኔ የለ ዝበሃል። እዚ ኩነኔ ኸዓ ኣብኡ ክንኩነን ኣይንደልን ኢና። ንሕና ኢልካ ሕጂ እንታይ ትገብር? ኣብቲ ቤተክርስትያን ከይድካ ሓጢኣትካ ኣራጊፍካ ኸዓ፣ እዚ ኸዓ እቲ ዝበለጸ ኸዓ ኣለና። ኣማራጺ ኣለና እዩ ንዓና። ኣማራጺ ሙሉእ ኣለና እዩ። እግዚኣብሔር ሙሉእ ኣማራጺ ሂብና። ሕጂ ኣብኡ ከይድካ ኸዓ እቲ ዝበለጸ ኸዓኒ ብድሕሪኡ እውን ካብቲ ሃተፍተፍን ካብቲ ከይደቀስካ ሕልምን ካብቲ ሽግርን ትወፅእ ማለት እዩ። ነብስኻ ትመርሕ፣ ከባቢኻ ትመርሕ፣ ኣብነት ትኸውን፣ ሃገርካ ትመርሕ፣ ሃገርካ ተማዕብል። እዚ ሕጂ ፅቡቕ እዩ ማለት እዩ። ክልተ ምርጫ ኣለና ከምዚ ዝብለካ ዘሎ። ሕጂ ሰይጣን ሰይጣን እዩ። እዚ ሰይጣን ሕጂ ከየላገፀልና፣ ኣብ ልዕሊ ኣሕዋትና ከይትንስእ፣ ኣብ ልዕሊ ፈተውትና፣ ንሓደ ሰብ ንኣብነት እዚኣ ቆልዓ ገርህ ከላ፣ ልባ ገርህ ከላ፣ ንፁህ ከሎ ልባ ትረኽባ ምሸ እንተበዲለያ ሕጂ ነ ዓብዪ በደል እዩ። ኣብ ቅድሚ እግዚኣብሔር፣ ኣብ ቅድሚ ለጋሳት ሰባት፣ ኣብ ቅድሚ ገበርቲ ሰናይ፣ ኣብ ቅድሚ ክፉእን ዓመፃን ዝፀልኡ ሰባት ኣነ እንታይ እየ? በደለኛ እየ። በደለኛ። እዎ፣ ምኽንያቱ በደል ሕማቕ ኢና። ኣብ ልዕሊ ሓውካ፣ ኣብ ልዕሊ ሓብትኻ ምትንሳእ እዚ ገበን እዩ። እዚ ናይ ሰይጣን ስራሕ እዩ። ክኹነኑ ይግብኦ እዩ እዚ። ንሕና ሕጂ መማኽነታት ኣይኮንና ነብዝሕ። እዛ ጓል ሰብ ተሓታ ብኣግባቡ ቅድሚ መርዓ ክተርፍ ኣለዎ ብሓፂሩ። ቅድሚ መርዓ እንተ ደኣ፣ ንኣብነት ሓደ ሰብ እንድሕሪ በሊዑ ኣብቲ ኸይዱ ዋላ መዓር ተቐሪብካሉ ፀጊበ እዩ ዝብለካ። እዛ ቅድሚ መርዓ ርክብ ከዓኒ ፀጊቡ እዩ ዘሎ እዚ ሰብ። ከማርፅ እዩ እምበር ተገዲስዎ። እዎ፣ ከማርፅ እዩ፣ ከማርፅ እዩ። ንኣብነት ኣብዚኣ እንድሕር ረኺበ ካሊእ እየ ከማርፅ እምበር ንሳ ደኣ እንታይ ዋላ ሓንቲ ኣብ ቅድመይ። እዚ ሕጂ ዓብዪ ጌጋን በደልን እዩ። ንምንታይ? እዎ። ጓል ሰብ እንድያ፣ ወዲ ሰብ እንድዩ። ሕጂ ኣብዚኣ ክበልዕ ፀኒሐ በቲኣ ኸይድ መዓር እየ ክደሊ ወይ ካልእ ነገር ዘይተረኣየ ክርኢ። እንተ ደኣ ንሳ ነብሳ ኣሕሊፋ ዘይሂባ፣ ንሕና እንተ ደኣ ቀንጠብጠብ ዘየልና፣ ኣሕዋትና እንተ ዘይበዲልናየን፣ ኣሕዋትና እንተ ደኣ ደርሲሕናየን ማለት እዩ። ንሕና እንተ ዘይርሲሕናየን ክረስሓ ኣይክእላን እየን። ንሳተን እውን ነብሰን እንድሕር ኣይ ንሕናሲ ከምዚ ኣይኮንን፣ ማማስ ከምዚ ይመሃራኒ፣ ጓል ጠቀውቲ ሰበይቲ ከምኡ እያ ትብል። ንኣብነት ኣይ ላቭ ዩ ተልካያ ኣይ ናይ ፍቕሪ ትብለካ። ድሕሪ እታ ቆልዓ ለባም ኮይና ኣፍቅረካ ኣይ ናይ ፍቕሪ። እቲ ናይ ሄይ ዋላ እቲ ጥዕና ዘለዎ ፍቕሪ እያ ትብለካ። ሽዑ ንስኻ ጥዕና ዘለዎ እምበር ሕራይ ብኣገባብ ይኹነና። ሓፃር እያ። እዎ። ሕጂ ፍቕሪ ዝበሃል እኳ ጥዕና ዘለዎ ፍቕሪ እምበር ጥዕና ዘይብሉ ፍቕሪ ፍቕሪ ኣይኮነን። ንሕና ኸዓ ዘድልየና ዘሎ ሕጂ ኣብዚ እዋን መመኽነይታ ካልእ ካልእ ዘረባ ካልእ ዘይኮነ እዎ። ጥዕና ዘለዎ ፍቕሪ ክህልወና ከም ነዚ ክንገብር በዚ ክገልፆ ይኽእል ኣነ። ኣብ ስደት መብዛሕትአና መንእሰያት፣ መብዛሕትአን ደቂ ኣንስትዮ እውን ነቲ ነፃ ሰብ ገዲፈን ናብ በዓል ሓዳር ዘቋምታ ዝጥምታ ደቂ ኣንስትዮ ኣለዋ። ነዚስ ክወልደሉ እየ ወይ ካብ ደቁ ፈሊየ ኣነ ሓዳር ክገብረሉ እየ ድብላ ኣለዋ። ነቲ ነፃ ሰብ ግን ኣይጥምትኦን እየን። ብኣንጻሩ እውን ሓደ ወዲ ተባዕታይ ከምኡ ነተን ነፃ ዘለዋ ኣዋልድ ገዲፉስ ናብተን ሰብ ሓዳር ዘቋምቱ ሰባት እውን ኣለዉ። ነዚ ኣጓኒፍና ዘሎ ከምዚ ሃዋህው ሲ ከመይ ትገልጾ? ሕራይ፣ ብሓቂ ክብረት ሃበልና። ጽቡቕ እዩ እዚ ሕቶ ዝሓተትካዮ፣ እዋናዊ ኣገዳሲ ኸ እዩ። ብሓቂ ዘገርም ነገር እዩ፣ ዘስደምም ነገር እዩ። እዚ ኣብ ወለድና የለ፣ ኣብ ኣቦሓጎታትና ኣይተረኣየ። ካብ እግዚኣብሔር ምሕረት ኣውርደልና። ምኽንያቱ ብሰንኪ ሓይጣት እውን ብዙሕ በደልን ዓርመሸሽ ዝኾን ሽግርን ክመጽእ ይኽእል እዩ። ዘይግመት ሽግር ማለት እዩ። ካብዚ ይሰውረና እግዚኣብሔር። ብሓቂ ዘገርም እዩ። ከምዚ ዓይነት ብዙሕ ኣብዚ ዓለም እንዳተረኣየ ይኸይድ ኣሎ። መን እቲ ሓቀኛ፣ መን እዩ እቲ ዝብደል ዘሎ፣ መን እቲ ዘይብደል ዘሎ እውን ኣብ ኣስጋኢና ብምግምጋም ንስእነሉ ግዜ ንበፂሑ ኣሎ። ስለዚ እዚ ብጣዕሚ በደል እዩ። ነዚ ከዓኒ ኩላህና ዓገብ ክንብል ይግባአና። ንምንታይ? መጀመርታ ሓደ ሰብሲ ንጓል ኣንስተይቲ ከምኡ ገይሩ ክፉእ ክገብር እዚ ግቡእ ኣይኮነን። እታ ጓል ኣንስተይቲ እውን ከምኡ። እንታይ ተሳኢኑ? እንታይ ስኢንና ኢና ንሕና? ግቡእ ዘይኮነ። እዚአን ሕጂ እዚአን ከምኡ ዝገብራ ኣዋልድ ይኹና ኣወዳት እንድሕሪ ክንርእዮ ኮይንና እዚ ተሃስዮም ኣለዉ፣ ተወፂዖም ኣለዉ፣ ተጎዲኦም ኣለዉ፣ ሓሚሞም ኣለዉ ውሽጦም ማለት እዩ። ውሽጥኻ እንድሕር ሓሚምካ ከዓኒ፣ ትገብሮ ይጠፍኣካ፣ ትገብሮ እውን ኣይትፈልጥን ኢኻ። ካብዚ ክስውረና እግዚኣብሔር፣ እግዚኣብሔር እውን ካብዚ ክምሕረና ምእንቲ እዚአን እውን ክንጽሊ ይግባአና እዩ። ብፍላይ ሕጂ ቤተክርስትያንና እውን ትጽልያ፣ ምእንቲ እዚኦም ኣዝያ ንእግዚኣብሔር ትልምኖ። ምኽንያቱ ብሰንኪ ሓይጣት፣ ብሰንኪ ዓመፃ፣ ብሰንኪ መስመርካ ምስሓት፣ ብሰንኪ ኣብ ጸልማት ምምልላስ ሽግር በዝሕ እዩ። እዎ። ንሕና ምስ ጸጋና ከለና እውን ጸጋ ንስእን ማለት እዩ። ንገብሮን ንሰርሕን ይጠፍኣና። ሕጂ እዚ ዓብዪ ሽግር ኮይኑ ዘሎ እዞም ሰባት እዚኦም ካብ መስመር ወፂኦም ኣለዉ። ኩሉ ግዜ ብሰንኪ ጸልማት ንምዛረቦ እውን ይጠፍኣና እንዲ ይሓፅረና እዩ። ጸልማት ከዓ ጸልማት እዩ፣ ብርሃን የብሉ። ሕጂ ኣብዚ ዓለም እውን ሰይጣን ንመላእኽ ዝበሃል ኣሎ። እቲ ሰይጣን እንድሕር ኣዚዙካ፣ ሰይጣን ከዓ ናይ ደቂ ሰባት ፀረ ሰባት ማለት እዩ። ፀረ ናይ ደቂ ሰባት ወይ ናይ ፍጡራት ፀረ መን እንተኢልና ሰይጣን እዩ። ካብቲ ናይ ሰይጣን ሓሳብ ወፂእና፣ ካብቲ መርገም ወለድና ዘይፈልጥዎ፣ ወለድና ዘየለ፣ ንዓና ዘይጠቕመና ነገር ካብዚ ወፂእና ኣብቲ ሰናይ ክንጓዓዝ ወይ ከዓ ነቲ ሰናይ ክንሓስብ ኩላህና ነቲ ከምኡ ዝገብር እውን ቀሲልና ሓወይ ሓብተይ ኣቤት ኣብ መንጎ ሓዳር ኣይእቶ እዩ። ሓዊ ከይትነድድ፣ ሓዊ ከይትነድድ ወይ ከዓ ፋርኔላ ሓዊ እሞ ነቕርበሎም ወይ ሓዊ እሞ ኣብ ቅድሚኦም ነቕርብ። እዞም ከምኡ ዝገብሩ ሰባት ርገፅዋ ንበሎም። እታ ሓዊ ጥዕምቲ ተኾይና ሽዑ ክፈልጥዋ እዮም። ነቲ ንሓዎም ዘንድዱ፣ ንሓብቶም ዘንድዱ፣ ነታ ንኣብነት ኣብ ዓዲ እትኾይኑ ፋርኔሎ ሓዊ መሊእካ ተቕርበሉ ነቲ ሰብ። እስከ ወደይ ሳእንኻ ኣውፅእ እሞ ኣብዚኣ ርገፅ ትብሎ። ሕጂ ጥዕምቲ ተኾይና ክፈልጣ እዩ፣ ክርድኦ እዩ ማለት እዩ። ከምኡ የንድድ ከም ዘሎ፣ ንባዕሉ እውን ይጠፍእ ከም ዘሎ፣ ኣብ ጥፍኣት ከም ዘሎ፣ ከምዚ ጸዲፉ ከም ዘሎ ክፈልጥ እዩ። እምበር እዚ ኣብ ወለድና ኣይተረኣየ፣ ኣብ ኣእምሮ ዘለዎ ሰብ፣ ልቦና ዘለዎ ሰብ እውን እዚ የለን እኮ፣ ኣይመፅን እዩ፣ ክመፀሉ ኣይክእል እዩ። ግን ሰባት ስለ ዝኾኑ ደቂ ሰባት እውን እግዚኣብሔር ዝፈጠረና፣ ብኣምሳሉ ዝፈጠረና እግዚኣብሔር ስለ ዝኾነ ሰብ መጀመርታ ባዕሉ እዩ ክፉእ ዝኸውን እምበር ክፉእ ሰብ የለን። ክፉእ ሰይጣን ግን ኣሎ ማለት። እዚ ሰይጣን ከዓ ዓሊ እዩ። እቕረ ይብልኒ፣ እቕረ ይበሃል ኣሎ። ወዲኡ እዩ ንሱ። ምስ እግዚኣብሔር የለን። ግን ንደቂ ሰባት ናይ ግድን እዩ ከጥፍኦምን መንገዶም ከስሕቶም ኣብ ህጉም ክእትዎም ብጸድፊ ከጥፍኦም ኩሉ ግዜ ኣይደቅስን። ሕጂ ነዚ እውን ሓደ ሓደ ግዜ እዞም ልቦና ዘለዎም ሰባት፣ እዞም ምድሪ ከይትጽልምት፣ ምድሪ ከይትዓብቕ፣ ምድሪ ከይትእሹኽ ኢሎም ዝጽዕሩ ነዚ እዮም ዓገብ ዝብሉ ማለት እዩ። ንሕና ሕጂ እዚኦም ከምኡ ዝገብሩ ሰባት፣ እዚኦም ኣብ መንጎ ሓዳር ዝኣትዉ ሓንቲ እንስሳ እያ ፍርዶም፣ ከምኣ ጌርካ ተረድኦም ማለት እዩ። ኣብቲ ሓዊ እግርኹም ርገፁ፣ ዝያዳ ከተንድደኒ እንድያ እንድሕር ኢልና፣ እሞ ንሓውኹም ንሓብትኹም እንዳ ንምንታይ ተንድድዎ? እንታይ ገበረ? ፍጡር እንድዩ። ክሳብቲ መዓልቱ ዘይነብር፣ ዘይበልዕ፣ ዘይንቀሳቐስ ዘይትገድፉ፣ ዘይቀስን ዘይትገድፉ ንብሎ እንተተረዲእዎም ማለት እዩ። እምበር እዚ ዓብዪ ጌጋን ገበን እዩ። ሓደ ሰብሲ ገበን እንድሕር ገይሩ ይእሰር እዩ። ገበን እንድሕር ሰሪሑ ይእሰር እዩ። ዋላ እውን ክሳብ ንምንታይ ድዮም ክሳብ ሕልፈት ደኣ ስለ ገበን፣ ገበን ገበን እዩ። ኣብ ቅድሚ እግዚኣብሔር በደል እዩ፣ ኣብ ቅድሚ ሰባት ከዓ በደል እዩ። እዚ ጠቕላላ ጥራሕ እዞም ከምኡ ዝገብሩ ሰባት ወይ ከምኡ ዝገብራ ኣንስቲ ዝኾና ኣዋልድ ወይ ሰብኡት እዚ ከቋርፅዎ ጥራሕ ከም ዘለዎ ኣይጠቕሞምኒ። ንመጻኢ እውን ንዓና ንወለዶ ዝጠቕመና ኣይኮነን። ነቲ ዝመጽእ ወለዶ እውን ክፉእ እዩ። ክፉእ፣ ክፉእ፣ ክፉእ ዝኾነ ምምሕልላፍ እዩ እዚ። ከምዚ ዓይነት ክፉእ እዩ፣ ክፉእ። በቃ እዚ ጠቕላላ ክተርፍ ኣለዎ። እዞም ከምኡ ዝገብሩ ከዓ እሰምዑ እንተኾይኖም ክሰምዑ እግዚኣብሔር ልቦና ክህቦም፣ እግዚኣብሔር እቕረ ክብለሎም ከዓ በዛ ኣጋጣሚ ንሕና ንላቦ። ምኽንያቱ እዞም ሰባት እዚኦም ሓሚሞም እዮም ዘለዉ። ቤተ ክርስቲያን እኳ ምእንትኦም ትጽልያ፣ ብዙሕ ግዜ ትጽልያ። ከይዶም ኣብ ነስሓ ክምለሱ፣ ኣብ ልቦም ክምለሱ፣ ማጨሎት ክሕጸቡ። በቃ ምኽንያቱ እዚ ከቢድ እዩ፣ እዚ መግለጺ የብሉን። ሓደ ሓውኻሲ ክትምንጥሎ፣ እሱ እኳ ክትኮነኒ ክነብር ኢሉ ብስርዓት እዩ ኣምፂእዎ ዘሎ። ደቁ ወኻሮ ክበልዕዎ፣ ደቁ ጥራዮም ክኸዱ፣ ደቁ ክነብዑ፣ እንታይ ትረክብ? እንታይ ትረክብ ንሳኸ? ስለዚ እዚ ጠቕላላ እዚ ነገር እዚ ጌጋ እዩ፣ ገበን እዩ፣ ክኸውን የብሉን፣ ክተርፍ ጥራይ ኣለዎ። ብኸመይ ነትርፎ ከዓ ክንረዳዳእ ኣለና፣ ክንዘራረብ ኣለና። ኩሎም እውን እቶም ስልጣን ዘለዎም ይኹኑ፣ እቶም ለባማት ይኹኑ፣ እቶም ምሁራት ይኹኑ ነዚ ነገር እዚ ልቢ ክብሉ በዛ ኣጋጣሚ ንላቦ። ምኽንያቱ እዚ ኣብ ኣቦታትና የለን፣ ኣብ ኣቦሓጎታትና የለን፣ ኣብ ኣእምሮ ዘለዎ ሰብ ከዓ የለን። እዚ ከመይ ጌርካ ሰብ ሰብ እያ። እዚ ወዲ ሰብ እዚስ ንዓኻ ገዲፍካስ ንዓይ ሃበኒ እኳ ዝብሎ ዘሎ። ንስኻ ኣይትብላዕ ኣነ ክበልዕ እየ ዝብል ዘሎ። ንስኻ ከይትሰቲ ኣነ ክሰቲ እየ። ሕጂ ወዲ ተባዕታይ ብገርሁ ይኸይድ እሞ ብዙሕ ነገር ኣብ ከምዚ ኣብ ሓዳር ፈሪሱ ኢኻ ትሪኦ ማለት እዩ። ሕጂ ቀንዲ ተሓታትሲ መን እዩ? እቲ ወዲ ተባዕታይ ዲና ክንብሎ ንኽእል ወይስ እታ ጓል ትኣቱ ደላ? እዚኣስ መን እዩ ገገኛ ምበልካ? ጽቡቕ ሕቶ እዩ። ሕጂ ኣብዚ እዋን እዚ ኩሉ እዩ ዝካሰስ ዘሎ። ከምዚ ሓደ በዓል ስልጣንሲ መፂኡ እንተኻሲሶም መስልዮሞ፣ እስኻ እንተበልካ ተምስል፣ እስኻ እንተበልካ ተምስል፣ ንክልቲኣትኩም ብጥይት ቅምስል ኢልዎ። ሕጂ ከይድሕርርዎ፣ ምኽንያቱ እቲ እንተበለ ከምዚ ይብል፣ እቲ ኸዓ ከምዚ ይብል። ንመን ክፈርድ እዩ? ንክልቲኦም ሕርርዎም ኢልዎ። ክልቲኦም ተመሳሰለ፣ ሓደ ዓይነት ማለት እዩ። ክልቲኦም ሲ እቲ ናቶም ሲ ፍርዲ ዘይብሉ ኮይኑ፣ እስኻ እንተበልካ ተምስል፣ እስኻ እንተበልካ ተምስል፣ ንክልቲኣትኩም ብጥይት ቅምስል ኢልዎ። ብኸምኡ ፈሪድዎም ማለት እዩ። ሕጂ እቲ ሽግር ዘሎ መጀመርታ ኣብ ወዲ ተባዕታይ። እቲ ወዲ ተባዕታይ ነብሱ ክኣሊ ኣለዎ። ሰብኣይ እዩ። ሰብኣይ ከዓ ልዕሊ ሰበይቲ ኣብቲ ሕጊ እንተመፂና፣ ኣብቲ ኣገባብ፣ ኣብቲ ስርዓት፣ ኣብቲ ወግዒ፣ ኣብቲ ክብሪ እንድሕር መፂና፣ ሰብኣይ ልዕሊ ሰበይቲ። እንታይ ክገብር ይኸደን ኣሎ? እንተኸይድዎ እንዳ ክቕፃዕ እዩ። ሕጂ መጀመርታ ንሱ እዩ። ኩሉ ግዜ ግን ሓፈሻዊ ሰበይቲ ሰበይቲ እያ፣ ናይ ሰበይቲ ትገብር። ሰብኣይ ሰብኣይ እዩ፣ ናይ ሰብኣይ ይገብር። እንታይ ክገብር ጀብረቕረቕ ዝብል ዘሎ? መን እዩ ተሓዋወሰ ዘሎ? እንታይ ክንገብር ንተሓዋወስ ኣለና? በታ ስርዓት ዘይንኸይድ፣ በታ ሕጊ ዘይንኸይድ። እዚ ሰብ እዚ በዓልቲ ቤት እያ፣ ቆለውዕ ወሊዱ እዩ። ኣብ መንጎ ሰብኣይን ሰበይትን ጠቕላላ ኣይእቶን እዩ። እዚ ገበን እዩ። እዚ ዘፈርሕ እዩ። እዚ ዘንቀጥቅጥ እዩ። ጌጋ እዩ። ፌል። ስለዚ እዚኦም ከምኡ ዝገብሩ ሰባት ተጋግዮም እዮም ዘለዉ። ዝፈርዶም ከዓ የብሎም። ምኽንያቱ እቲ እንተበለ እቲኣ ከምዚ ከምዚኣ ክትብል፣ እቲ እውን ከምዚ ከምዚ ክብል። መሰረቱ ግን ምኽንያት ኣለዎ። እወ፣ ክልቲኣቶም ምኽንያት ኣለዎ። ናይዚኦም ምኽንያት ከዓ ዝውዳእ ኣይኮነን። ኩሉ ግዜ እንድሕር ገበን ጌርካ ኣይውዳእን እዩ ናትካ ምኽንያት፣ ክውዳእ ኣይክእልን። ምኽንያቱ መሊሹ እዩ ዘረባ ዝበዝሕ፣ ኣብ ካሊእ ኢኻ ትበፅሕ እምበሪ። ጥራሕ እንታይ ኢና ክንገብር ዘለና? ካብታ ገበን ንርሓቕ፣ ካብታ ሓይጣት ንርሓቕ። መጀመርታ እዚ ኩሉ ሽግር ዝመፅእ ዘሎ ብሓይጣት ዝመፀ እዩ። እታ ጓል፣ እቲ ወዲ ተባዕታይ ሲ ሰብኣይ እዩ። ሰብኣይ ከዓ ይሄሽ ተካሞ እዩ ዝገ እዮም ዝብልዎ ሰብኣይ ሲ ቅድሚ መርዓ ሳብ ሰበይቲ እንተኸይዱስ፣ ብላይ ሰፊ እዮም ይብልዎ። ብላይ ሰፊ ርኢኻ ኣለኻ? ብላይ ሰፊ ኣድጊ ከማን ኣይበልዕን እዩ፣ ጉሕፎ እዩ ማለት እዩ። ርግፅ ኣቢሉ እዩ ዝሓልፍ። ፍረ የብሉ። ከምኡ እዮም ዝብሉ። ኩናማ ሕጂ ከምኡ ኢሎም መስሉ፣ ኣይተብዝሕ ኣንስቲ እዮም ዝብሉ። ሕጂ ከምኡ እንዳበሉ ግን ንባዕሎም ካሊእ እዮም ዝገብሩ። ሕጂ ከምኡ እንዳበልና እንድሕር ንሕና እንዳመዓድና እንተ ደኣ ኣብኡ ንኣቱ ኮይንና፣ እዚ ጌጋ እዩ፣ ገበን እዩ። ብኸመይ ንዕርዮ? መጀመርታ ሰብ ፍጡር ካብ ሓጢኣት ክርሕቕ ኣለዎ። እንስሳታት ኣይኮንናን ንሕና፣ ሰብ ኢና። ካብ ሓጢኣት እንድሕር ዘይርሒቕና ገበን በዝሕ። ሕራይ መጀመርታ ትእዛዝ ናይ ፈጣሪና ነፍርስ ኣለና። ካልኣይ ከዓ መስመርና ንስሕት ኣለና። መስመር ምስሓት ሕጊ እንድሕር ረጊፅካ ይረግፀካ እዩ። መስመር ንኣብነት እንድሕሪ ሕጊ ናይ መንግስቲ ዘይሓለኻ ተቕፃዕ ኢኻ። መስመር እንድሕሪ ንሕና ከዓ ከምዚ ሓይጣት በዚሑ ጫው ጫው በዝሕ፣ ዕርፍቲ ዘይብሉ ዘረባ በዝሕ፣ ሰብ ሰላም ስእ ከመይ ገይሩ እሞ ነብሱ ይርበሽ እኳ እዩ ዘሎ። ቀፅሪ ዘይብላ ገዛ እዩ ማለት እዩ። መጀመርታ ቅድሚ መርዓ ኣብ ኣንስቲ ምኻድ ወይ ኣብ ኣንስቲ ምብዛሕ ማለት ስጋ ሰብ ምብላዕ ማለት እዩ። ስጋ ሰብ እዮም ክበልዑ። ዋላ እቲ ስጋ እንስሳ እውን ኣይብላዕን። ዋላ ኮፍ ኢሎም ስጋ ሰብ እዮም ክበልዑ ማለት እዩ። ጌጋ እዩ። ፈሪሱ ኣሎ። እዚ ሰብ ተሃስዩ ኣሎ፣ ተወፂዑ ኣሎ። እንታይ ዳ ይኹን? ይተዓረቕ። እንታይ ኮይነ ኢሉ ቁሩብ ይሕሰብ። ስለዚ እዚኦም ከምኡ ዝገብሩ ሰባት እስ ናቶም ፍርዲ ኣየርእየና እየ ዝብል ኣነ። ኣየርእየና። ኣይንስማዓዮ ከማን። ብጣዕሚ ሓደጋን ኣሸጋርን፣ ብፍላይ ንዝሓስብ ሰብ፣ ንመጻኢ ንወለዶ፣ ነዚ ሕጂ ዘሎ ወለዶ፣ ነገራት ክተዓራረ መመስመሩ ክሕዝ ዝደሊ ሰብ ብጣዕሚ ይከብድ፣ ንክትገልጾ እውን ኣሸጋሪ እዩ። ስለዚ መጀመርታ ገበን እንዳገበርና ደኣ ካልእ ክመጽእ እዩ። እዚ ኩሉ እኳ ኣብ ሽግር ዘውደቐና ዘሎ፣ ኣብ ልዕሊ ኣሕዋትናን ኣሓትናን ንትንስኣሉ ዘለና ምኽንያት እንታይ እዩ? ገበን እዩ፣ ሓይጣት እዩ። ሓይጣት ከዓ መሪር እዩ፣ መግለጺ የብሉ። ምኽንያቱ ሰይጣን ማሪኽዎ ኣሎ ማለት እዩ። እዚኦም ሰባት እዚኦም ሕጂ እዚኦም ከምኡ ዝገብሩ ሰባት ጓል ይኹን ወዲ ኣብ ምርኮ ኣትዮም ስለ ዘለዉ ምሩኻት እዮም። ምሩኽ ከዓ ምሩኽ እዩ። ምሩኽ ሲ እንታይ እሞ ንኣብነት ሓደ ወታደር እንድሕር ተማሪኹስ እቶም ዝዛረቡ ጽቡቅ ክዛረቡ ዝኽእሉ እዮም። እሱ ግን ምሩኽ እዩ። ተተሓሒዙ እዩ ዘሎ። እዞም ሰባት እዚኦም ከዓ ምሩኻት እዮም። ሕጂ ነዚኦም እንታይ ንግበሮም? ብኸመይ ክተረድኦም ትኽእል? ንምሩኽ ሲ ምሩኽ እዩ። እቲኣ ኣብኡ ዘላ ሃገር ኣተሓሳስባስ ክቕይር ክኽእል ኣለዎ። እወ፣ እታ ዝማረኸታ ሃገር እንተዘይለቒቓቶ ኣብዚ ተዛሪብና ነገር ንገብሮ የለን ማለት እዩ። ትክክል። ስለዚ እዞም ሰባት እዚኦም ከዓ ባዕሎም ነፍሶም እንተዘይዕርዮማ፣ ባዕሎም ክፉእ እዩ ዝንገብሮ ዘለና፣ ንሕና ሲ ስለምንታይ ኢና ክፉእ ንገብር ዘለና? ስለምንታይ ኢና ሕብረተሰብ ዝጸልኦ? ሕራይ ንእግዚኣብሔር ሲ ኣይንዘክሮ እምበር ፈጣሪና ክንዝክሮ ይግባአና፣ ክነኽብሮ ይግባአና። ባዕልና ኣይኮንናን ተፈጢርና፣ እግዚኣብሔር ፈጢሩና፣ ፈጣሪ ኣለና። ሰማይን ምድርን ዝፈጠረ ኣለና። ዝረአ ዘይረአ፣ ትሕቲ ምድሪ ይኹን ልዕሊ ምድሪ ዝፈጠረ እግዚኣብሔር ኣለና። ግን ሕራይ ነዚስ ኣይንግበሮ፣ ኣይገበርናዮ። ስለምንታይ ነንሕድሕድና ዘይንተሓባበር? ስለዚ ንሕና መሰረቱ እዞም ሰባት ከምኡ ዝገብሩ ኣብ ምርኮ ስለ ዝነበሩ፣ ምሩኻት ስለ ዝኾኑ፣ እዎ። ብኸመይ ካብቲ ምርኮ ክወፁ ክሓስቡ በዚ ኣጋጣሚ ንላቦ ኸዓ ንሕና። ምኽንያቱ ካብ ምርኮ እንተዘይወፂእካ ኩሉ ግዜ ኣብ ምርኮ ኢኻ ትነብር። ካብ ሓቂ እንድሕር ወፂእካ ኸዓ ኣብ ሓሶት ኢኻ ትነብር። ሓሶትን ሓቅን ሲ ክፈልዩ ይክእሉን እዮም ማለት እዩ። ሰብኣይን ሰበይትን እንተዘይፈሊ ኮይኑ ሰብሲ ሓሶትን ሓቅን ከዓ ክፈሊ ይክእልን እዩ። ስለዚ እዞም ሰባት እዚኦም ከምኡ ዝገብሩ ዘለዉ፣ ዋላ ነቲ ሕብረተሰብ እውን ጾር ከምፅሉ እዮም፣ ሽግር ከምፅሉ እዮም። ሕጂ ክዕረዩ ነብሶም ከመሓድሩ፣ ካብቲ ዘለዎ ሽግር እውን ክወፁ ክፉእ ምዃኑ በዚ ኣጋጣሚ ንምዕዶምን ንሕብሮም። ምኽንያቱ ጌጋ እዩ፣ ገበን እዩ። ኣብ ሓዊ ባዕልኻ ዘይረአ ሓዊ ምንዳድ እዩ። ዋላ ዝረአ ሓዊ እውን ሳእኒ ውፅኡ ሰብ ኣብ ሓዊ ዝረግፅ ሰብ የለን። እዚ ከምኡ ዝገብር ደይ ሰበይቱ ዝምነ፣ ደይ ሰበይቱ ዝደሊ ከዓ ሓዊ ዝነድድ ዘሎ ብኣካሉ ከሎ ነዲዱ ኣሎ ማለት እዩ። ዋላ እኳ ሽዑ እንተተንቀሳቐሰ ከም ሰብ ተንቀሳቐሰ ሬሳ እዩ ማለት እዩ። ካብዚ ይሰውረና ይብል። ኣጆኺ ሓዊ ከለኹኺ ዝኾነ ተጓኒፍክ እንዳበለ ዝቐርብወን ኣወዳት እውን ኣለዋ፣ ኣዋልድ እውን ከምኡ ኣለዋ። ሕጂስ መሓዛ ምግባር ኣብ ስደት እሞ ከዓ በዓል ሓዳር ኮይንካሲ ከመይ ትቕበሎ? ኣድላይ ድዩ ምስቲ ናይ ኤርትራ ናይ ኣብዛ ዓዲ ኣብ ስደት ዝግበር ንሪኦ? ጽቡቕ ሕቶ። ሕጂ ፍልልይ ኣለዎ። ኣብ ኤርትራ ስሩዕ እዩ። ሕጂ ዳ ምናልባሽ እንድዒ ካብኡ ምስ ወፃእና ከም ገለ ክህሉ እምበር ኣብ ኤርትራ ስሩዕ እዩ። ሕጂ ስደተኛ ማለት እኳ ከዓ ምሩኽ ማለት እዩ። ኣብ ካልእ ሃገር እኳ እዩ ኢዱ ዝህብ ዘሎ። ሕጂ ስራዮ ክልተ ምርኮ እኳ እዩ ዝኸውን ዘሎ። እዚ ከዓኒ ሰይጣንን መልኣኽን መጀመርታ ኣይፈለጥናዮን። ሰይጣን እንታይ ይሰርሑ? ንደቂ ሰባት ልቢ ምዝራግ እዩ። ወይ ሰይጣን እቲ ሰብ ከዓ ወይ ሰይጣን ሓድሮ ወይ መልኣኽ ሓድሮ። እቲ መልኣኽ ዝሓደሮ ከምኡ ይገብር እዩ፣ ካብ ክፉእ ይድርሕዮ። እዞም ሰባት እዚኦም ከዓ ክልተ ምርኮ እዮም ተማሪኾም ዘለዉ። ነዚኣ ጓል ሰብ መሓዛ ኢሎም በቲ ብኣፎም መሓዛ ይብሉ፣ በቲ ከዓ ክፉእ ግብሪ ዝገብሩ እንተኮይኖም እቲ ጸላእቲ ሰናያት ነብሶም ሲ ባዕሎም ኣይኮኑን ዘመሓድርዋ ዘለዉ። ጸላእቲ ሰናይ እዩ ዘመሓድር ዘሎ። እዚ ብንጹር ዝኾነ ሰብ ክፈልጦ ክኽእል ኣለዎ። ምኽንያቱ ሓደ ሰብ እንተ ደኣ መሓዛይ፣ ንኣብነት ኣነ መሓዛይ እንድሕር ኮይና መሓዛይ እያ። መሓዛኻ ማለት ከዓ ሓብትኻ ማለት እዩ። ኣብ ስራሕ ጥራሕ ኢኻ ብሓንሳእ ትጓዓዝ፣ ካልእ ክፉእ ኣይትገብርን ኢኻ። ሕጂ እዞም ሰባት እዚኦም ከዓ ዘመሓድሮም ዘለዉ ንሶም ነብሶም ኣመሓዲሮም ኣይክእሉን እዮም ማለት እኳ። መሓዛኻ እንድሕሪ ሓብተይ እንዳልካ ካብ ሓብትኻ ውለድ ድዩ? ካብ ሓብትኻ ውለድ? ኣይውለድ። እሞ እዚኣ ከዓ ሕጂ መሓዛይ እንዳበለ እንተ ደኣ ክፉእ ዝገብር ኮይኑ እዚ ሰብ እዚ መን ኣመሓድሮ ኣሎ? ጸላእቲ ሰናይ። ሕጂ እውን ካብ ሓዳር ከይወፃእና ሕቶ ዘለኒ፣ ኣብ ሓዳር ደቂ ኣንስትዮ ንፆታዊ ርክብ ከም መቕፃዕቲ ንወዲ ተባዕታይ ዝሓስብኦ ኣለዋ፣ እሞ ከዓ በዓል ሓዳር እንከሎ ማለት እዩ። እዚስ ነቲ ሰብኣይ ንኽዝሙ ኣይደፋፍእን ዶ? ብኻልእ ዓይነት ኣቀፃፅዓ ተትገብር እንታይ ርእይቶ ኣለካ? ኣብ ከምዚ ዝገብራ ደቂ ኣንስትዮ እቲ ዝሙት እውን ብኸምኡ ዝመፅእ ዘሎ ኮይኑ ይስምዓኒ። እዚኣስ ከመይ ትገልፃ? እሺ፣ ጽቡቕ ሕቶ እዩ። እዚአን ከምኡ ዝገብራ መጀመርታ ስለምንታይ እየን ተመርዕየን ኣይፈለጣን ኣለዋ። ነቲ ሰብኣይሲ ንምንታይ እያ ትምርዖ ዘላ? እዚ ሕጂ ጌጋ እዩ። እዚ እውን እኳ ነቲ ሰብኣይ ልቡ ክሰብሮ ወይ ልቡ ክቐይሮ ይኽእል እዩ። እዚ ሕጂ ክሓስባሉ ኣለዎም እተን ዝተመርዓዋ። ንኣብነት በዓልቲ ቤትካ እንተኮይና በዓልቲ ቤትካ እያ። በዓልቲ ቤትካ ማለት ከዓ ኣካልካ ማለት እዩ። ሕጂ እዘን ከምኡ ዝገብራ ልክዕ ጌጋ መንገዲ እዩ። ካብ ዘይርድኢት እዩ፣ ክርድአን ይግባአን እዩ። ከምዚ ክገብራ እውን ኣይግባአን እዩ። መሰረቱ ስለምንታይ ደኣ ተመርዒያቶ? ስለምንታይ ደኣ ቀሪባቶ? ንምንታይ ደኣ እሞ ከምኡ ገይራ? ድሓር እውን ክትሓስበሉ ኣለዋ። ስለምንታይ ሲ ተመሪዕያ ሰበይቱ እንድያ በዓልቲ ቤቱ እንድያ በዓልቲ ቤትካ ከዓ ኣካልካ እያ። ስለዚ ነዚ እዚ ጌጋ እዩ። እዚ ከምዚ ዝገብራ ደቂ ኣንስትዮ እንተልየን ወይ ወዲ ተባዕታይ እውን ከምዚ ዝገብር ኮርዩ እንተልዩ እዚ ሽዑ ጥራሕ ክሓስበሉ ኣለዎ ከይመሲሑ ከሎ ማለት እዩ። ጌጋ እዩ፣ መሰረቱ ጌጋ እዩ። ምክንያቱ ጽብቕቲ ሰበይቲ ቅያር መግቢ እያ። ጥዕምቲ መግቢ ማለት ጥዑም ካብ መዓርን ጠስምን ንሳ ተጥዕምታ ሰበይቲ። ብምንታይ ድኣ እሞ ጽብቕቲ ሰበይቲ ዝበሃል? ድራር ናይ ሰብኣይ ማለት እዩ። ሕጂ በቲ ብርሃን ዘብላ እውን ንሱ ነቲ ሰብኣይ እቲ ደስ ዝበሎ ነገር ስለ ትገብሮ ትገብረሉ እያ እኮ ብርሃን ገዛ ትበሃል። ሽዑ እግዚኣብሔር እውን ይሕጎስ እዩ። እግዚኣብሔር እውን እዚ ኣይፈትዎን ግቡእን ኣይኮነን። ዋላ ንሕና ሲ ዋላ ዳ ሰባት ንኹን ምእዛዝ ንእበ ከምቲ ንደልዮ ደስ ዝበለና ንግበር እምበሪ እቲ ፈጣሪ እውን እዚ ግቡእ ኣይኮነን፣ ኣይፈትዎን፣ ጽቡቕ እውን ኣይኮነን፣ ቅኑዕ ከዓ ኣይኮነን እቲ መንገዲ ማለት እዩ። ንምንታይ ደኣ እሞ ተመሪዕያ? ንምንታይ ደኣ ብምብልታን ብእልልታን ዓብን ንእሽተይን ኣውፂእዋ? በዓልቲ ቤቱ ስለ ዝኾነ እዚ እቲ ክብረት ዝበሃል። ሕጂ እዚኣ ከምኡ ትገብር ወይ ከምኡ ዝገብር ሰብኣይ እንተልዩ እቲ ሰብኣይ ብዝያዳ ክሓስበሉ ንላቦ። እታ ሰበይቲ ከዓ ከምኡ ትገብር ተልያ ጌጋ ምዃኑ ተረዲእዋ ኣብ ልባ ተመሊሻ እቕረ ሓቲታ ድሕሪ ሕጂ እውን ክትደግሞ ከም ዘይብላ ጥራሕ። እዚ ኣትሪርካ ኣብዚ ሕጂ እቲ ነቲ ክፉእ ኢና ንቃወም እምበሪ ነቲ ጽቡቕ ክንቃወም ኣይግባአናን እዩ። እዚ ሕጂ ጌጋ እዩ። ከምኡ ነቲ ተባዕታይ ይኹን ጓል ኣንስተይቲ ንክልቲኦም ጽቡቕ ኣይኮነን፣ ልቦም ዝሰብር እዩ። ንሱ እውን እኳ እንድሕሪ ኣብዩ ካልእ እዩ እኳ ክትሓስብ ረኺባያ እምበር ኢሉስ ኣብ ካልእ እዩ ክሓስብ፣ ካልእ ክፉእ ነገር ክሓስብ እዩ። እሳ እውን ከምኡ ማለት እዩ። ንባዕላ እውን እኳ ደስ ኣይብላን እንድሕሪ ከምኡ ገይርዋ ሰብኣያ። እዚኣ ሕጂ ማረምታ የድልያ እዩ። ተኣራሪምና ክንከይድ እቕረ ተባሂልና እውን ኣብቲ ግቡእ ናብቲ ስርዓት ንክንምለስ እዚ ከምዚ ክንገብር ክንምዕብል ለባማት ክንከውን ክብረት ክንለብስ ድሕሪኡ እውን ፈጣሪና ክንፈልጥ ኢና። ነዚ ተፈሊጥና ነታ ኣካላ ተፈሊጣ ፈጣሪያ ክትፈልጥ እያ። ተፍቅሮ ተኾይና ሽዑ ከይዳ ክትንስሓ ሰብ ይብድል እዩ። እቲ በደሉ ከዓ ኣብቲ ኣለዎ። እግዚኣብሔር ነዚኦም ካህናት ዝሰርዖም ስለምንታይ እዩ እንታይ ኢልና፣ ንምንታይ ዳ ካህናት ሰሪዑ ኢልና እንታይ ኢልና ስለ ንብድል እዩ። መደምሰስ ከዓ ጌጋ ስለ ዘሎ እዩ መደምሰስ ምሂዞም እዞም መሃዝቲ ማለት እዩ። እግዚኣብሔር እውን ጌጋ ከም ዘሎ ኣብ ወዲ ኣዳም ስለ ዝፈልጥ ነስሓ ፈጢረልና። ኣብቶም ካህናት ከይድካ ትንስሓ፣ ኣነ ንበዓል ቤተይ ከም ዝበዲለ እየ ጌጋ ገይረ፣ ሕጂ እቕረ በለለይ፣ እግዚኣብሔር እቕረ ክብለለይ ሲ እንታይ ክገብር ኣለኒ ኢላ እውን ክትሓትት ይግባእ። እዚ ሕጂ ጌጋ ስለ ዝኾነ እዩ። ምኽንያቱ እዚ ነገር እዛ ሰብ ኣይተኣረመትን ኣላ። ህይወታ ኣብ መፈንጠራ ኣትያ ኣላ፣ ኣብ ዋጋ ዕዳጋ ኣትያ ኣላ ማለት እዩ። ጌጋ እዩ፣ እዚ ክድገም የብሉን ንብል። እዚ ጓል ዘኽብራ ኣይትፈቱን እያ ዝብሉ ኣለዉ። ነቲ ሓዳር ምስ ሓዝዎስ ክብሪ ነታ ጓል ደይርእይዋ፣ እዚ ኣባህላታት ኣሎ። ጓል ዘኽብራ ትንዕቕ እያ እሞ ገለ ኢሎም ዝድንድንወን ኣለዉ። ሕጂ ኣብ ሓዳር መብዛሕትኡ ግዜ ዝተጸማሚት እታ ጓል ኣንስተይቲ ኮይና ትጸንሓካ፣ ብዙሕ በደላት እንድሕር ጸኒሕዎስ ክትፈትሖ ዶ ይግባኣ ነይሩ ወይሲ እቲ ፍቕሪ ቃል ኪዳን ክቡር ስለ ዝኾነ ዝተጸሚማ እያ ክትሓልፍ ደለዋ? እንታይ ትብል ኣብዚ? ሕቶይ እታ ጓል ኣንስተይቲ ከምቲ ዝበልና እቲ መጀመርታ ሓዳር ማለት ገድሊ ማለት እዩ። ተጸሚማ እያ ትሓልፎ። ምኽንያቱ ንሳ ክትማረኽ ኣለዋ፣ ካብ ካልእ ዝማርኾ፣ ካብ ዓለም ትማርኾ፣ ካብ ኣብ ሽግር ዝወድቕ፣ ካብ ቀባሕባሕ ዝብል፣ ካብ ኣሕ ኢሉ ልቡ መሊሱ ኣብ ካልኣይ ሽግር ዝወድቕ ንሳ ክትጽመም እዚ ጽቡቕ እዩ። እቲ ክብረት ኣይትፈቱን እያ ከም ዝብል ግን እዚ ጌጋ ኣባህላ እዩ፣ ካብ ዘይምርዳእ እዩ። እንታይ ኮይና ክብረት ዘይትፈቱ? ንሱ እውን እንታይ ኮይኑ ክብረት ዘይፈቱ? እንተ ደኣ ተኸባቢርካ ክልቴኻ እንድሕር ተወሓሒጥካሉ ነገርካ ሲ እንታይ ኮይኑ ክብረት ዘይፈቱስ የለን። ኣብዚ ሕጂ ካብቲ ኣዘራርባን ርድኢት ክኸውን ይኽእል እዩ። ካብቲ ኣተሓሳስባናን ኣካይዳናን ወይ እቶም ከምኡ ዝብሉ ሰባት ካብኡ ክኸውን ይኽእል እዩ እምበሪ ክብረት ዘይፈቱስ ዘሎ ይመስለኒ። ግን ኣብቲ ርድኢት ኣሎ፣ ኣብቲ ኣተሓሳስባ ኣሎ፣ ኣብቲ ምዕባለ ኣሎ፣ ኣብቲ ህይወትካ ምልዓል። መጀመርታ ህይወትካ እንድሕር ተኣልየ ኮንካ ነታ ጓል ሰብ እውን ክትኣልያ ትኽእል ኢኻ። ህይወትካ እንተዘይትፈልጥ ኮንካ ግን ነታ ጓል ሰብ እውን ክብረትን ሕስረትን ሲ እንታይ ምዃኑ ስለ ዘይትፈልጥ ንስኻ ከምኡ ኢልካ እዚ ሕጂ ካብ ዘይምርዳእን ካብ ስቕ ኢልካ ዘይምፍላጥን ክኸውን ይኽእል እዩ እሞ እዚ ክዝረብ እውን ካብ ኣፍ ሰብ እውን ክወፅእ የብሉን እየ ዝብሎ። ሓራይ ዕላልና እንዳቐጸለ እዩ። እዞም ክቡራት ኣሕዋትና ቀጻሊ እዩ ዘሎ ዕላልና። ናብ ኢሳቆ ክነብል። ኢሳቆ፣ ካብ ተድንቖም ተዋሳእቲ፣ ካብ ናይ ሃገርና ማለት እዩ፣ ሓደ ሰለስተ ዝኾን ክትጠቕሰለይ፣ ቤስት ናትካ ማለት እዮም፣ ወይ ከዓ ሰለስተ መን እዮም ከ ናትካ ካብ ደረፍቲ ማለት እዩ፣ ካብ ናይ ሃገርና? ካብ ሃገርና ሰለስተ ደረፍቲ ዘድንቖም የማነ ባርያ፣ ኣብርሃም ኣፈወርቂ፣ ኣብራር ዑስማን። ንየማነ ባርያ ዘድንቖ ወይ ዝፈትዎ ደርፍታቱ እቲ ህይወት መነባብሮ ፍቕሪ ስለ ኩሉ ስለ ዝደረፎ ብደርፊ መልክዕ፣ ብኸምዚ ይፈትዎ። ኣብራር ዑስማን ከኣ ከምኡ እቲ መነባብሮ ፍቕሪ፣ ብዛዕባ ፍቕሪ ናይ ሃገሩ ከማን ብኸምኡ ብዙሕ ነገር ደሪፉ፣ ብኸምኡ ከኣ ይፈትዎ ማለት እዩ። ደርፍታቱ የስተማቕሮ ማለት እዩ። ናይ ኣብርሃም ኣፈወርቂ ከኣ ከምኡ ማለት እዩ። ብጣዕሚ ሰለስቲኦምሲ መወዳድርቲ የብሎምን። እቲኦም ናተይ ሜን ፋብሪክ ዝብሎም ወይ እቲኦም ናተይ ኮኾብ ዝብሎም ኣነ ኣብርሃም ኣፈወርቂ፣ የማነ ባርያ፣ ኣብራር ዑስማን፣ እዚኦም ሰለስቲኦም እዮም። እዚኦም ሰለስቲኦም ከኣ ንኹሉ ገሊጾም እዮም። ኣብ ዓለም እቲ ዘሎ፣ ኣብ ደቂ ሰባት ዘሎ ፍቕሪ፣ ሓልዮት፣ ዓበይቲ ኣርቲስቲ ኣቦታትና እዮም። ኩሉ ገሊጾሞ እዮም። እቲኦም ዘለዉ ዕድመን ጥዕናን ይሃቦም ማለት እዩ። ከምኡ እውን ኣቦና የማነ ባርያ ካብዛ ዓለም ብምፍላዩ መንግስተ ሰማይ የዋርሶ። ከምኡ እውን ንበምልኦም ደቁን ስድርኡን ሰላምን ፍቕርን ዕድመን ጥዕናን ይሃቦም። ከምዚ ኢልና ከማን ደው ክንብል የብልናን። ካብቲኦም ደቁ ከማን ንቦትኡ ዝትክኡ ክመጹ ከማን ኣነ ተስፋ እየ ዝገብር። ምኽንያቱስ ናይ የማነ ባርያስ ደርፍታት ቃላቱ ሰሚረት ኣይወድኦን እዩ። ካብ ዝመውት ክንደይ ገይሩ ስጋብ እዚ ሕጂ ከኣ ይስማዕ ኣሎ። ዘይምኖ ደርፊ ማለት እዩ። ናይ ኣብርሃም ኣፈወርቂ ከኣ ከምኡ ማለት እዩ። ናይ ሰለስቲኦም፣ እዚኦም ሰለስቲኦም ናተይ ዝብሎም ማለት እዩ። ናቶም እየ ዘስተማቕር ማለት እዩ። ኣለዉ ከኣ ደሓን ዝኾኑ ንፉዓት ኣርቲስት። እዚ ግዜ ከኣ ዕድመን ጥዕናን እንተሂቡና ንኹላህና ሓቢርና ክንሪኦም ኢና ማለት እዩ። ብምቕጻል ከኣ ናይ ሃገርና ሰለስተ ኣርቲስት ተዋሳእቲ ከኣ ቀዳማይ ዘድንቖ ሰንዲያጎ እዩ። ንፉዕ። ሰንዲያጎ ዋዛን ቁም ነገርን እንዳገብረ እዩ ዘስሕቕ ንኹሉ፣ ንዓቢ ዓቢ፣ ንንእሽተይ ንእሽተይ። ብኸምዚ የድንቖ። ካልኣይ ከኣ ንማይናስ፣ በቲ ዘለዎ ንኹሉ የዘናግዕ። ኣብ ርእሲኡ ከኣ ነቲ ዘሎ ሕብረት ናይታ ሃገር ብሄር ከኣ በብመልክዑ ከኣ ብድራማን ብደርፍን ኣምጺኡ የማዕብሎ ስለ ዘሎ ብኸምዚ የድንቖ ማለት እዩ። ሳልሳይ ከኣ ሲዚኖ፣ ሲዚኖ ፈትዎ እየ ብጣዕሚ። ንፉዕ መስሓቒ እዩ፣ ንፉዕ ተዋሳኣይ፣ ንፉዕ ዳይሬክተር እዩ። ኣብ ደርፍታት ከኣ ብጣዕሚ ደርፍታቱ ጥዑም እዩ። ኣብ ህይወትካ ቂር ድብለካ ወይ ዘይትርስዖ ነገር እንታይ ኣሎ ካብ ዘጓነፈካ? ኣብ ህይወተይ ዘይርስዖ ነገር ሓደ ግዜ ቅድሚ ክንደይ ገለ በዓል ነይሩሲ ከም ሰብ ንቤተክርስትያን ከይደ ማለት እዩ። ገለ ገለ ሰባት ኣብኡ ዝፈልጦም ዝፈልጡኒ ረኺበ ማለት እዩ። ምስ ረኸብኩ ሰላም ተባሂልና ገለ ደራፋይ ከ ቤተክርስትያን ይመጽእ ድዩ ኢሎምኒ ማለት እዩ። ኣብ ኣፈይ ከምኡ ምስ በሉኒ ከዓ ዋ እንታይ ኮይኑ ዘይመጽእ፣ ደራፋይ እኮ እምነት ኣለዎ። እምነት ዝኾነ ሰብ ፍጡር ወዲ ሰብ እምነት ኣለዎ። ናብ ቤት ኣምላኽ እንድሕር መጺኡሲ እንታይ ነውሪ ኣለዎ? ነውሪ የብሉን። ቤት ኣምላኽ እዩ ዝመጽእ ዘሎ። ሓደ ሰብ ዋላ ደራፋይ ኮይኑ ዋላ ካልእ ኮይኑ እንድሕር ናብ ቤት ኣምላኽ እንድሕር መጺኡሲ ደራፋይሲ ቤት ኣምላኽ ይመጽእ ድዩ ክትብሎ ከለኻሲ ዋላ ከምኡ ኢልካ ንኽትዛረብ ከማን ጽቡቕ ኣይኮነን። ምኽንያቱ ደራፋይ ሰብ እዩ። ከማኻ ሰብ እዩ፣ ከማኻ እምነት ኣለዎ። እዚኣ ከምዚኣ ክንደይ ግዜ ተጋጥመኒ እያ። እዚኣ ኸዓ ትገርመኒ እያ ማለት እዩ። ብጠጠው ዝልዚ ፍለጠለይ እንታይ እዩ? ብጠጠው ዝነብዕ ደኣ እሞ በለስ ዝመስል ኣሎ። ገላዕታ? ገላዕታ። ገላዕታ ኣይኮነትን። ፈትን ኣጆኻ። ናይ ዳዕማ ዘይትዘንዕ። እሞ ደብሽ ዶ ክትሓባበሮ? ብጠጠው ዝነብዕ። ደብሽ ካይ ናትካ ይብል ኣሎ። ብጠጠው ዝነብዕ። ብጠጠው ዝነብዕ። ናብ ደብሽ ከነብላ ኢና ክቡራት ተዓዘብትና። እንድሕር ንስኹም ትፈልጥዋ ተኾይንኩም ከዓ ናባኹም ከነብላ ኢና እታ ነጥቢ። ኣብ ኮመንት ግደፉልና ኢኹም። ኦኬ፣ ክፍትና እየ። ወይ ጥዋፍ ወይ ሽምዓ። ዋው፣ ተዓወት፣ ተዓወት፣ ተዓወት። ረኺብካያ፣ ረኺብካያ። ኦኬ፣ ትቕጽል ሕቶና ኸዓ ናብ ይሳቆ እያ። ይሳቆ ተዘይመሊሱ ኸዓ ናብ ደብሽ ማለት እዩ። ስራሕ ውዒላ ጽፊዒት ድራራ። ፍለጠለይ። ስራሕ ውዒላ ጽፊዒት ድራራ ደኣ ሰፍኢ። ኦ፣ ምሉእ መልሲ፣ ምሉእ መልሲ፣ ምሉእ መልሲ። እዚኦም ኣይተኻእሉን ዘለዉ። እዚኦም ኣይተኻእሉን ዘለዉ። ብጣዕሚ ዝፍለጠለይሲ ልዕለዮም ፈሊጦሞ ዘለዉ። ኣነ ኸዓ ክሓትት ዶ ሓንቲ? ርእዮሞ ጸኒሖም ከይኮኑ እየ ተጠራጢረ ኣነ ዘለኹ። ኸዓ ሓንቲ ክሓትት ንኽልቲኹም። ኦኬ፣ ሕተት። ኦኬ፣ ካብ ከብዲ ኣዲኣ ወፂኣ ሕቖ ኣዲኣ ትሃርም። እዚኣ እኮ ቀላል እያ። ክርቢት እያ። ሰብኣይ፣ ሰብኣይ። ዋው። ናብ ሕቶታትና ክንቅጽል ኢና። ኤርትራ ክንደይ ዞባታት ኣለዋ? ኤርትራ ሽዱሽተ ዞባታት ኣለዋ። እንትወጾም ዶ ኸ? ኦኬ። ኣራይ፣ ንሓዝ። ዝኾነ ግን ምድንጋር ገለ ዘይብላ። ጸገም ኩላ የለን። ትወጻ። ዞባ ማእከል፣ ዞባ ዓንሰባ፣ ዞባ ጋሽ ባርካ፣ ዞባ ደቡብ፣ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ። እሞ ሸውዓተ በጺሕካ። ናይ ሽዱሽተ። ሽዱሽተ። መሊስዋ ዶ ትብሉ ተዓዘብትና ኸ? እንድሕር መሊስዋ ትኽክል ተልዩ ካባኹም እያ እታ ነጥቢ። ኦኬ፣ ናብ ደብሽ ከነብል። ኪድ ውዒላ ዘይትደክም። ኪድ ውዒላ ዘይትደክም። እዎ። ኣነ ፈልጣ። ዋው። ዕድል ትፈና ዲኻ? ኣላ እዚኣ ዕድል ማለት? ኣላ፣ ኣላ፣ ትፍትን ትኽእል ኢኻ፣ ኣለካ። ሓንቲ መገዲ እያ። ኪድ ውዒላ ዘይደክም ጽላሎት እያ። እወ፣ መንገዲ እውን ይብልዋ እያ። ኦኬ፣ ክቡራት ኣሕዋት፣ እዚኣ ኣካታዒት ጉዳይ ኮይናትና ኣላ፣ ናባኹም ንገድፋ። ገሌና መንገዲ ኢልና ኣለና፣ ገሊኦም ከዓ ጽላሎት ኢሎም ኣለዉ። ናባኹም ዝያዳ ነጥቢ ዝረኸበት መልሳ እያ ማለት እዩ። መጻኢ ህይወትካ እንታይ ትምነ ወይ ከመይ ትደሊ? መጻኢ ህይወተይ ደኣ ከም ሰበይ፣ ከምቲ ሰብ ዝነብሮ ብሰላምን ፍቕርን ሓዳርካ ጌርካ፣ ወሊድካ፣ ዘሚድካ፣ ውላድካ ክትርኢ፣ ውላድካ ከዓ ንስድራኻ ከተርኢ፣ ንሱ እዩ እቲ ህያብ ናይ ዓለም፣ እቲ ዝኸበረ ህያብ፣ ዝበለጸ። መጻኢ ህይወትካ ከመይ ትምነዮ? ምስዚ ሓድሽ ዓመት ዝኣትወና ዘሎ እውን ሰናይ ምንዮትካ ንመላእ ህዝቢ ኤርትራ እንታይ ክትብሎም ትደሊ? ንመላእ ህዝቢ ኤርትራ መጀመርታ፣ ዕድመን ጥዕናን እንኳዕ ከዓ ኣብጽሓና ናብዚ ሓድሽ ዓመት። እዚ ሓድሽ ዓመት እውን ህይወትና ለዊጥና ሓድሽ ራእይ ክህበና እግዚኣብሔር እምነየሎም ንኹሎም ኣሜን። ህዝቢ ኤርትራ። ብዛዕባ መጻኢ ህይወተይ ከዓ፣ ኣነ እኳ ረኺበያ እየ። ኦ፣ ጽቡቕ። እንታይ እያ? ረኺበያ እየ። ንሳ ከዓ ካብ ቀደም ዝደልያ ዝነበርኩ ቤተክርስትያን ከይድካ ተነሲሕካ፣ እቕረ ሓቲትካ፣ ብድሕሪኡ ብሰላምን ብፍቕርን ምንባር ማለት እዩ። ንሳ ከዓ ረኺበያ እየ። ኣብ ንእሽተይ ከለኹ ደልያ ነይረ፣ ሕጂ መጺኣ ኣላ። ዋው። ተወዲኣ ኣላ፣ እታ ነገር ማለት እዩ። ቤላ፣ ጽቡቕ። ሕራይ እምበኣር፣ እዚ ሕቶታትና እንዳመቀረ እዩ ዝኸይድ ዘሎ፣ ግን ሰዓት እውን ስለ ዝኣኽለና ዘሎ፣ ርሑስ ሓድሽ ዓመት፣ ሰላም ቅነ ግበረልኩም። ኣጥዕሙ።